كوليج وانين محبراو سنة فلتاتن عد غيح تمال 4 حملة أبس مراب زكايدو مبل 10 شعات تزور مرغا نحدشهن 10 شومونتن تمهار بفلما ديجرن دبلومان أمريقو كابتم تمرقت تن 4 شعات مئتاوي دق أنستين أتم بديجرس تمرقوا لعودتات تمرتين محدر وانين هزبا ومحدران سنة حساب إيكونوميكسن فاينانسن إنجليزينيا جيوغرافي حقي سنة بيت صحفتن حبريتان كمون سوسيولوجين أنثروبولوجين يركبوهم تمرته دبلوما دما سنة حساب بانكي سوسيولوجين محبراو سرحن كمون توريزمن محدرة هوتيلن زتقلل أيو እዚ ከምዚሉን ከሎ ኣብ ስዊዘርላንድ ኣብ ዝተኻየደ ፌስቲቫል በኣምባሳደር ሶፊያ ተስፋ ማርያም ሰሚናር ተዋሂቡ እቲ ሰሚናር ነቲ ጽንዓትና ወሕስነትና ዝብል ቴማ እቲ ፌስቲቫል ዘጉልሕ ነይሩ እቲ ፌስቲቫል ማሕበረሰብ ኤርትራውያን ውርሽኦምን ሓድነቶምን ጽንዓቶምን ንምብዓል ብሓባር ዘረኸብ መድረኽ እዩ ማሕበረሰብ ኤርትራ ብቶሮንቶን ከባቢያነት ታሪካዊ መበል 50 ዓመት እዩቤሊ ወርቂ ምስረታ ቤት ትምህርቲ ሰውራ ብቀደም 4 ሓምለ ብድሙቕ ኣገባብ ኣኽቢሮምዎ እዚ ታሪካዊ ኣጋጣሚ ዚነተብ እዋን መሪር ቃልስን ናጽነት ኤርትራ ዝተመስረተ ናይ ትምህርቲ ተጻዋርነትን ሃገራዊ ሓበንን ዓብይ ኣሰር ዝገደፈ ቤት ትምህርቲ ንምዝካር ናይ ቀደም ተማሃሮ ኣባላት ማሕበረሰብን ፈተውትን ብሓባር ዘረኸበ ፍጻመ ነይሩ እቲ ብማእከላይ ባንኪ ኤርትራ ዝወፀ መምርሒ ከም ሓደ ተነፂሉ ዝረአ ገደብ ዘይኮነስ ሃገራዊ ቁጠባ ንምክልኻልን ነዊሕ እዋን ፀንሕ ናይ ምፅዋር ዓቕምን ምህናፅን ዝዓለመ ኩለ መድያዊ ስትራቴጂ ጌርካ ክረአ ኣለዎ ዝውውር ገንዘብ ካብ ኢዶቶም ቁፅፅር ዘይግበረሎም ዘይሕጋውያን ጎናዊ መርበባት ወይ ፀሊም ዕዳጋ ናብ ሕጋዊ መስመር ምምላስ ቁጠባዊ ኣመራርሓ ዘረጋግፅ ዓብዪ ስጉምቲ እዩ እዚ ድማ ውሕስነት ዘለዎ ፋይናንሳዊ ኣገልግሎት ንኩሉ ዜጋ ብማዕረ ንክበፅሕ ዝገብር እዩ እዚ ስጉምቲ እዚ መንግስቲ ነቲ እናወስኸ ዝኸይድ ዘሎ ጠለባ ህዝቢ ንምምላእ ዓቕሚ ምዕዳግ ስድራ ቤታት ንምክልኻል ከምኡውን ካብ ናይ ወፃኢ ፀቕጥታት ነፃ ዝኾነ ናይ ገዛ ርእሱ ናፃ ልምዓታዊ ሞዴል ንክኽተል የኽእሎ ኩሉ ውሽጣዊ ሃብቲ ወይ ካፒታል ናብቲ ሕጋዊ ስርዓት ባንኪ ብምእታው ኤርትራ ቁጠባዊ ሉዓላውነታ ተረጋግፅ ሕጋዊ ንግዲ ክዓብየሉ ዝኽእል ንጹርን ግሉፅን ዝኾነ ሃዋህው ድማ ትፈጥር እዚ ናይ ምስጋር እዋን ካብ ኩሉ ፅፍሕታት ሕብረተሰብ ስነ ስርዓት ትዕግስትን መላመዲ ምድለዋትን ዝሓትት እኳ እንተኾነ እቲ ነዊሕ እዋን ዘርከብ ረብሓታት ግን ዝተረጋገ ዋጋ ባጤራ ድልዱል ስርዓት ባንክን ርእሱ ዝኻል ሃገራዊ ቁጠባን ስለ ዝኾነ ንቐጻሊ ዕቤት ሃገር ንቁጠባውን ፍትሕን ንሙሉእ ሉዓላውነት መንግስትን ዘይትካእ መሰረት እዩ ኣብዚ ቀረባ እዋን ዝወፁ ሚስጥራዊ ሓበሬታታት ከም ዝሕብርዎ ስርዓት ብልጽግናን መራሕቲ ሕወሓትን ንሉዓላውነት ኤርትራ ንምድፋእ ኣብ ሲሸልስ ሚስጥራዊ ስምምዕ ከም ዝገበሩ ተቃሊዑ እዚ ውዕል ሲሸልስ ተባሂሉ ዝጥቀስ ዘሎ ኣጀንዳ ንኤርትራ ብወታደራዊ ሓይሊ ብምውቃዕ ኣብ ትሕቲ ቁፅፅር ኢትዮጵያ ንምእታው ዝዓለመ ከም ዝነበረ ዝተፈላለዩ ምንጭታት ይሕብሩ ብመሰረት ዝተረኸበ ሓበሬታ እዚ ውዲት እዚ ቅድሚ ስምምዕ ፕሪቶርያ ዝተሓንፀፀ ኮይኑ ላዕለዎት ወታደራዊ መራሕቲ ክልቲኦም ወገናት ኣብ በረኻታት 3-4 ግዜ ተራኺቦም ከም ዝተመያየጥሉ ተገሊጹሎ ኣብቲ ሚስጥራዊ ርክብ ጀነራል ጻድቃን ገብረትንሳኤን ጀነራል ታደሰ ወረደን ካብ ወገን ሕወሓት ከምኡውን ላዕለዎት ወታደራዊ መራሕቲ ስርዓት ብልጽግና ተሳቲፎም እዮም እቲ ኣጀንዳ ብሰፊሕ ክቃላዕ ጀመረ ጓል መለስ ዜናዊ ሰምሃል መለስ ነቲ ጉዳይ ብዝምልከት ዝሃበቶ ምስክርነት ስዒብ እዩ ብመሰረት ሓበሬታ ስርዓት ኣብይ ኣሕመድ ንሰራዊት ትግራይ ከም መሳርሒ ብምጥቃም ንኤርትራ ንምጥቃዕን ብርሰት ንምውራድን ዓብዪ ትልሚ ነይርዎ እዚ ትልሚ እዚ ብደገፍ ፋይናንስን ኣፅዋርን ኢማራት ዓረብ ዝተሰነየ ከም ዝነበረ እውን እቲ ፀብጻብ ይሕብር እዚ ውዲት እዚ ቃላዕ ዘለዎ ለእዋን ኣብ ከተማ መቐለ ምስ ስርዓት ብልጽግና ብምስጥር ሰርሑ ዝነበሩ ሰለይትን ናይ መራኸቢ ሬድዮታትን ጂፒኤስን ብሓይልታት ፀጥታ ትግራይ ኣብ ትሕቲ ቁፅፅር ከም ዝኣተው ተፈሊጡሎ እዚ ድማ ስርዓት ብልጽግና ውሽጢ ትግራይ ኮይኑ ንኤርትራን ንኸባቢያዊ ሰላምን ንምዝራግ ሰፊሕ ባጀት ሰሊዑ ይንቀሳቐስ ከም ዘሎ ዘርኢ እዩ ብተወሳኺ ኣብ ሱዳን ዝካየድ ዘሎ ኩናት ምስ ጉዳይ ዝተኣሳሰር ኮይኑ ተላኣኽቲ ኢማራት ዓረብ ዝኾኑ ሓይልታት RSFን ሰራዊት ብልጽግናን ብሰራዊት ሱዳን ተደፊኦም ናብ ኣሶሳ ይሃድሙ ከም ዘለው እቲ ዜና የርድእ እዚ ንኤርትራ ንምጥቃዕ ዝተኣለመ ጽምዶ ወይ ውዲት ብጥሙር ሓይሊ ኤርትራውያን ነቲ ውዲት ዝተረድኡ ሓይልታት ከም ዝበኣሰ ይግለጽ ኣሎ ተዓዘብቲ ከም ዝሕብርዎ ዝተቃሊዕ ዘሎ ሚስጥር ንመጻኢ ርክብ ዞም ሓይልታትን ዞባዊ ሰላምን ዓብዪ ጽልዋ ክህልዎ እዩ ምስ ናይ ፌደራል መራሕቲ ኣብ በረኻ ተራኺቦም ከባና ጌታቸው ታደሰ እንደ ጻድቃን ካብ እቶም ፌደራል ብርሃን ጁላ and Dr. Abraham Belay and ሳትሳይውን ከነብር በጣም ዝገርም ነገር ይሆን አው ተፈጥሮ ታይዙ ለሐሳብ ሒዘም ይመስሉና ይፈጥሩ እስከ ሕጅ ዝተዳመናዮ ያخلنا እስከ ሕጅ ዝተዳመናዮ ተክክለይ ነበር ሕጅ ግን ጉዳይ ዘይንቀይሮ በሓባር ኮይናስ ናብ ሻዕብያ كنا بحبار زينو وقعوا يبحث نمنتهي خموتلو احنا علامات تاودريا كاب مجمري ونسو ينيرو
ساكي ساعنا أنا أعرف بقلت نجير الموضوع أن خميت أمنا متلونهم سمعون تاي خون دحريو تسمع عمي عم تماتنا نابتقرأي يمتو ወታደራዊ መኮንናት ናብ ባሕሪ ጉዕዞ ንምክያድ ዓብዪ ምድላዋት ክገብሩ ይግባእ ክብል ፊልድ ማርሻል ብርሃኑ ጁላ ገሊጹ ኢትዮጵያ ናብ ባሕሪ ንምብጻሕ እትገብሮ ጉዕዞ ብከቢድ ፈተናታት ምሕላፍ ክሓትት እዩ ዝበለ ፊልድ ማርሻል ብርሃኑ ጁላ እኹል ምድላዋት ምግባር ኣገዳሲ ምዃኑ እዩ ገሊጹ ዘሎ ኮሌጅ ሃገራዊ ምክልኻል ኢትዮጵያ ዓውደ ፀጥታን ስትራቴጂካዊ መጽናዕትን ሰልጠንቲ ላዕለዎት ሓለፍቲ ረብዓይ ዙርያ ኣብ ዘመረቐሉ ስነ ስርዓት ሓላፊ ስታፍ ዕጥቃዊ ሓይልታት ፊልድ ማርሻል ብርሃኑ ጁላ ኣብ ዝዋቅሕ ባሕርን ቀርኒ ኣፍሪቃ ንዘመናት ብስእነት ሰላም ዝተፈላለየ ኩነታት ፀጥታ ካብ ዝኾነ እዋን ላዕሊ ናይ ጎንፂ ዘበን ኮይኑ ይመጽእ ከም ዘሎ ሓቢሩ ጸላእትና ኢትዮጵያ መርሒ ግድያ ከይትጻወት እቲ ክልል ንምርግጋእን ውሽጣዊ ድሕነት ጸቕጥን ንምፍጣርን ጸላእትና ነቲ ዞባ ናይ ምርግጋእ መርሒነት ከይትጻወት ንምግዳድ ኣብ ውሽጢ ጉዳያት ንኽትጽመድ ብኻልእ ወገን ድማ ጎረባብቲ ሃገራት ክዘረጋ ብምግባር ንውሽጣዊ ድሕነትና ጸልዋ ንምሕዳር ዝኽእሉ ሸርሕታት ፈጢሮም ኣበርቲዖም እናሰርሑ ይርከቡ ዝበለ ብርሃኑ ጁላ ኢትዮጵያ ካብ ኣፍ ደገ ባሕሪ ንምውጻእ ዝተጠቐሙሉ ነዊሕ ዕድመ ዘቑፀረ ጸረ ኢትዮጵያ ሕብረት ሕጂ ድማ ስሙ ቀይሩ ጽምዶ ብዝብል መጸውዒ ጸረ ኢትዮጵያ ሸርሕና ኣካየዱ ይርከቡ ክብል ገሊጹ ይርከብ ኣብ ደቡብ ኢትዮጵያን ሱዳንን ብርቱዕ ውግእ ይካየድ ኣሎ ሰራዊት ሱዳን ኣብ ደቡብ ምብራቕ ግዛኣት ቡሉ ናይል እትርከብን ምስ ክልል ቤንሻንጉል ጉሙዝ ኢትዮጵያ እትደዋወብን ስትራቴጂካዊት ከተማ ኮርሙክ መሊሱ ንምቁፅጻር ካብ ትማል ጀሚሩ ሰፊሕ መጥቃዕቲ ከም ዝኸፈተ ኣናዶሉ ንምንጭታት ሰራዊት ብምጥቃስ ጸብጺቡ እዚ መጥቃዕቲ ዝተፈነወ ምስ ዕጡቕ ሓይሊ ቅልጡፍ ደገፍ RSFን ምንቅስቃስ ሓርነት ህዝቢ ሱዳን ሰሜን ወይ SPLMን ብርቱዕ ውግእ ድሕሪ ምክያድ እዩ ኣናዶሉ ማዕከን ዜና ስሞም ክግለጽ ዘይደለይዎ ምንጭታት ሰራዊት ጠቒሱ ከም ዝገለጾ ሰራዊት ሱዳንን መሻርክቱን ኣብ ወሰናት ከተማ ኮርሙክ ካብ ዝርከቡ ናይ ቅልጡፍ ደገፍ ሓይሊ RSF ኣብ ቅድሚ መስመር ሒዝዎም ካብ ዝነበሩ ቦታታት ንሰዓታት ዝቐጸለ ውግእ ኣካይዶም ክብል ገሊጹ እዚ መጥቃዕቲ እዚ ነታ ከተማ መሊስካ ንምቁፅጻር ዝዓለመ ሓደ ካብ ስርሒታት ኣካል ናይ ሰራዊት ሱዳን ኮይኑ እታ ከተማ ካብ ዝሓለፈ ወርሒ መጋቢት ጀሚራ ኣብ ትሕቲ ቁፅጥር ጥምረት RSFን ምንቅስቃስ ሓርነት ህዝቢ ሱዳን ሰሜንን እያ ጸኒሓ እቲ ናይ መወዳእታ መጥቃዕቲ ዝተፈነወ ብሕቡራት ኢማራት ዓረብ ዝድገፍ ሓይሊ ቅልጡፍ ደገፍ RSFን መሻርክቱ ዝኾኑ ሚሊሻ ምንቅስቃስ ሓርነት ህዝቢ ሱዳን ሰሜንን ኣብዚ ዓመት ዝወርሒ መጋቢት ንኮርሙክ ድሕሪ ምቁፅጻሮም ኣብ ዙርያ ቡሉ ናይል ንኣዋርሕ ዝቐጸለ ወታደራዊ ወፍሪ ኣብ ዝበርትዓሉ እዋን እዩ እዚ ግጭት እዚ ናብ ጎረቤት ሃገር ኢትዮጵያ ክሰግር ይኽእል እዩ ዝብል ስጋት ፈጢሩ ከም ዘሎ እውን ወሲኹ ኣናዱሉ ጸብጺቡ እዚ ከምዚ ኢሉ እንከሎ ድማ ሰራዊት ሱዳን ነታ ኣብ ጥቓ ደቡብ ኢትዮጵያ ትርከብ ከተማ ኮምሩክ ኣብ ውሽጢ ሒደት ሰዓታት ከም ዝተቆጻጸረ ኣፍሊጡ ዝርከብ ዘሎ ብመሰረት ጋዜጣ ኣልሻርቅ ኣላውሳት ጀነራል ዓብደልፋታሕ አልቡርሃን ዝምራሕ ሰራዊት ሱዳን ኣብ ክልል ቡሉ ናይል ኣብ ዝርከብ ከተማ ኮምሩክ ከቢድ ሓይሊ የዋፍር ከም ዘሎ ተገሊጹሎ እቲ ሓይሊ ምድልዳል ኣድላይነቱ ኣብ ልዕሊ ዕርድታት RSF ብመዳፍዕ ደብዳብ ንምክያድ ምዃኑ ተገሊጹ ነሲዑ ድማ ኣብ ከባብታት ከተማ ኣብ ዝርከቡ ዓድታት ናይ መሬታዊ ሓይሊ ውግእ ምጅማር እውን ተጠቒሰሎ ነዚ ውግእ ንምሕጋዝ ሓይልታቱ እናተጠናኸረ ይኸይድ ዘሎ ሰራዊት ሱዳን እቲ ውግእ ኣብ ዝቕጸለ ሒደት ሰዓታት ናብ ከተማ ኮምሩክ ክኣቱ ምዃኑ ይኣምኑ ብዛዕባ እዚ ጉዳይ ዝተሓተተ ኣመሓዳሪ ከተማ ኮምሩክ ዓብደልኣታ አልፋቂ ወታደራዊ ዓወት ቀሪበሎ ብምባል ነቲ ኣብ ክልል ቡሉ ናይል ብበዝሒ ዝንቀሳቐስ ዘሎ ሓይልታት ንምድምሳስ እዚ ውግእ ናይ መወዳእታ ምዕራፍ ምዃኑ ገሊጹሎ መጻብ ብሆርሙዝ ኣካል ልኡላውነት ኢራን ስለ ዝኾነ ንወረርቲ ቦታ ከም ዘይብሉ ማእከላዊ እዚ ዕጡቃት ሓይልታት ኢራን ኣብ ዘውፅኦ መግለፂ ሓቢሩ ካብ ኣሜሪካውያን ኣብ መጻብ ብሆርሙዝ ዝመጽእ ኢዳታውነት ካብ ዕጡቃት ሓይልታት ኢራን ቀልጥፉን ወሳንን ምላሽ ከም ዝወሃቦ ኣጠንቂቑ ማዕከናት ዜና ኢራን ካብቲ ማእከል እዚ ዝወፀ መግለፂ ብምጥቃስ ጸጥታን ምሕደራን እቲ ኣገዳሲ መስመር ማይ መጻብ ሆርሙዝ ንእስላማዊ ዕጡቃት ሓይልታት ኢራን ዘይስገር ቀይሕ መስመር ክብላ ጸብጺበን ኢራን መጻብ ሆርሙዝ ወራሪት ኣሜሪካ ትቆጻጸሮ ግዛኣት ዘይኮነስ ዘየማት ልኡላውነት እስላማዊት ሪፐብሊክ ኢራኒ ብምባል ኣብ ልዕልቲ መስመር ማይ ዘለዋ መርገፂ ኣረጋጊጻ ኩለ ንግዳዊ መራኸቢ መጻዊ ሆርሙዝ ብሰላም ንኽሓልፋ ነቲ ብኢራን ዝተሓንፀፀ መስመር ክኽተላ ከም ዘለወን እንተዘይኮይኑ ድማ ጉድኣት ከም ዝገጥመን ኣጠንቂቑ ኢራን ኣሜሪካን እስራኤልን ኣንጻራ ኩናት ካብ ጅምራ እንድሓር በቲ ኣገዳሲ መስመር ማይ ዝሓልፋ መራኸቢ ብምጥቃዕ ዓለም ተዓፅያላ ሆርሙዝ ልዕሊ 20 ሚእታዊት ነዳድን ጋዝን ዓለምና ዝሓልፈሉ ኣገዳሲ ማያዊ ኣፍ ደገ እዩ ኣብቲ እዋን ኩናት ማእከላይ ምብራቕ መራኸቢ ከይሓልፋ ብዝተዓገተሉ እዋን ዋጋ ነዳዲ ዓለም ዓብዪ ወሰኻሪን ቅልውላ ዋስዒውን ምንባሩ ይዝከር
እዚ ከምዚሉን ከሎ ኣብ ማእከላይ ምብራቕ ዘሎ ጂኦፖለቲካዊ ውጥረት ኣብዚ ዝሓለሉ እዋን ፕሬዚደንት ኢራን መስዑድ ፔዚክሽያን ማሕበረሰብ ዓለም ብዛዕባ እስራኤል ኣብ ልዕልተን ኣብ ዞባ ዝርከባ ሃገራት እትፍጽሞ ዘላ መጥቃዕቲ ስቕታ ምምራፁ ብትሪ ኾኒንዎም እቲ ፕሬዚደንት ነዚ ሓያል ነቐፌታ ዘቕረበ ኣብ ታሪካዊ መድረኽን ዝኽሪ ቀብሪ ላዕለዋይ መራሒ ኢራን ነብር ኣያቶላ ዓሊ ካሜኒ እዩ። ኣብ መደሩ እስራኤል ኣብ መላእ ማእከላይ ምብራቕ እናገደደ ዝኸይድ ዘሎ ዘይምርግጋእን ኣብ ልዕሊ ሓያሎ ሃገራት ትገብሮ ዘላ መጥቃዕትን ብዝምልከት ማሕበረሰብ ዓለም ዝመረፆ ስቕታን ስጉምቲ ዘይምውሳድን ኣትሪሩ ነቒፉ ፔዚክሽያን ወሲኹ ሓድሽ መሪሕነት ኢራን ኣብ ዝወሳኒ ናይ ፈተነ እዋን ዓብይ ታሪካዊ ሓላፍነት ከም ዝስከም ገሊጹ ብድሕሪ ዝቐንዲ ትኹረት ሓድነት ምስልምና ዝያዳ ንምጥንኻረን መንፈስ ምትሕብባርን ሽርክነት ሃገራት ምስልምና ንምስፋሓን ምዃኑ ብምዝኽኻር መልእኽቱ ኣመሓላሊፉሎ። ፕሬዚደንት ግብፂ ዓብደልፈታሕ አልሲሲ ኣብ ዝሓለፈ ወርሒ ጥቅምቲ ኣብ ሻርም ኤል ሼክ ዝተኸተመ ስምምዕ ምቁራጽ ተኹሲ ቃዛ ከምኡውን ኣብ ዝሓለፈ ወርሒ ኣብ ስዊዘርላንድ ዝተኸተመ ስምምዕ ኣሜሪካን ኢራንን ብቕልጡፍ ክትግበር ከም ዘለዎ ኣስሚሩ ኣሎ። ፕሬዚደንት አልሲሲ ኣብ ዝስማዖ መደረ ስምምዓት ቃዛን ኢራንን ንምዝራግ ወይ ንምጥፋእ ዝግበር ዝኾነ ይኹን ፈተነ ምክልኻልን ዶ ምባልን ከም ዘድሊ ገሊጹ ይርከብ። ብተወሳኺ መራሒ ግብፂ ብሰንኪ ዘይምርግጋእ እቲ ዞባ ኣብ ቁጠባ ሃገር ዘስዓቦ ከቢድ ጉድኣት እውን ኣብርሂሎም። እቲ ፕሬዚደንት ኣብ የመን ብተደጋጋሚ ብዕጡቃት ሕቲ ኣብ ልዕሊ ብመስመር ቂሕ ባሕር ባብኤል መንደብ ዝሓልፋ ንግዳውያን መራኸብ ዝፍጸም መጥቃዕቲ ግብፂ ካብ ካናል ስዊዝ ዓመታዊ ልዕሊ 10 ቢልዮን ዶላር ኣተወ ከም ዝኸሰረት ኣፍሊጡ ይርከብ። እዚ ከምዚሉን ከሎ እቲ ናይ 4 ሓምለ ፌደራላዊ በዓል 13 ግዝኣታት ኣሜሪካ ብ 1776 ኣዋጅ ናጽነት ብምፍራም ምብቃዕ መግዛእቲ እንግሊዝ ንምዝካር በቐንዱ ዝበዓል ኣብ ካፒቶል ሂል ዝነበሩ ዝተኣከቡ በዝሒ ዘይብሎም ጸንበልቲ ቅልል ዝበለ ዝናብ ስለ ዝሃረመ ክበታተኑን ናብቲ መውጽኢታት ክጓየዩ እንተራዮም ኣብቲ ጽምብል ምርኢት ሓንቲ ሓዳህ ጀት ኤርፎርስ ዋን ከምኡውን መደረን ርችትን ዘጠቓለለ ዝነበረ ኮይኑ ብሰንኪ ሓያል መብረቕን ነጎዳን ከም ዝተቋረጸ ጸብጻባት ይሕብሩ። እዚ ከምዚሉን ከሎ ሙሉእ መዓልቲ ታርእሲ ከተማ ኣብ ትሕቲ 37 ሰንቲግሬድ ረስኒ ዳርጋ ትነድድ ነይራ። እዚ ኣካል ናይቲ ንምብራቓዊ ኣሜሪካ ሸፈነ ዝዓበየ ማዕበል ሙቐት እዩ። ኣስታት 400 ኣባላት ጸዓዱ ሃገራዊ ጉጅለ ሓርበኛታት ድማ ዘብረቕርቕ ባንዴራታት ኣሜሪካ ተሰኪሞም ኣብ ጎደናታት እታ ርእሲ ከተማ ብሓደ ድምፂ እናተጓዓዙ ተራእዮም። እዚ ጉጅለ ኣብ 2017 ኣብ ቨርጂንያ ብዝተኻየደ ሰልፊ ዩናይት ዘ ራይት ድሕሪ ዘጋጠመ ተቃውሞ ዝተመስረተ ኮይኑ ካብ ካልእ ጉጅለ ተፈንጪሉ ዝወፀ እዩ። ነቲ ሰፊሕ ትርጉም ዝወሃቦ ታሪካዊ በዓልቲ ሃገር ፖለቲካዊ ረውሑ ይምዝምዘሎ ተባሂሉ ዝንቀፍ ፕሬዚደንት ዶናልድ ትራምፕ ኣብ ዋሽንግተን ኣብ ዝርከብ ናሽናል ሞል ኣብ ዝተኻየደ ጽምብል መደረ ስሚዑ ንሱ ብዕልልታ ደገፍቱ ተዓጂቡ ኣብ ዘስምዖ መደረ ሕልሚ ኣሜሪካ ዳግም ተመሊሰሎ ክብል ተዛሪቡ ንሱ ኣብ መዕፀዊ መደሩ እዚ ምጅማር ወርቃዊ ዘመን ኣሜሪካ ጥራይ ብምባል ብኣምላኽ ዝተጻሕፈ ዕጫ ከም ዝኾነ ተዛሪቡ እቲ ሃገራዊ ኣዝዩ ዝተመቓቐለ ኩነታት እያ ትርከብ። ትራምፕ ንነብሲ ማእከል ናይቲ ምዕራፍ ብምግባርን ካብቲ ብኮንግረስ ተመደበ ፍጻሜታት ኣሜሪካ 250 ዝተፈለየ ጽምብል ሓርነት 250 ብምጅማረን ፖለቲካዊ ክገብሮ ፈቲኑ ተባሂሉ ዝንቀፍ ዘሎ። ፑቲን ኣብ ግንባር ኣብ ዝርከብ ማእከል ትእዛዝ ኩናት ብወታደራዊ ክዳን ተራእዩ። ፕሬዚደንት ሩስያ ቭላድሚር ፑቲን ናይቲ ሓበራዊ ሓይልታት ሰራዊት ሩስያ መደበር ሓገዝቲ ትእዛዝ በፂሑ ኣብቲ ምብጻሕ ምስ ላዕለዎት ወታደራዊ ኣዘዝቲ ዝተረኸበ ፑቲን ካብ ሓለቓ ስታፍ ሰራዊት ቫለሪ ገራሲሞቭ ጸብጻብ ዓውደ ኩናት ሰሚዑ። እቲ ኣኼባ ብክሬምሊን ዝተመሓላለፈ ኮይኑ ፑቲን ካብቲ ልሙድ ናይ ቤት ጽሕፈት ክዳኑ ብዝተፈለየ ሙሉእ ወታደራዊ ክዳን ተኸዲኑ ምርኣዩ ዓብዪ ቆላሕታ ስሒቡሎ። እዚ ተግባር ብተንተንቲ ፖለቲካ ከም ዓብዪ ፖለቲካውን ስነ ልቦናውን ምልክት ተገይሩ ተወሲድሎ። ኣብቲ ኣኼባ ሚኒስተር ምክልኻል ሩስያ ንስትራቴጂካዊት ከተማ ኮስታያን ትኒብ ካብ ምብራቕ ዩክሬን ኣብ ትሕቲ ቁፅፅር ከም ዘእተው ድሕሪ ምግላጹ ፑቲን ንሓይልታት ሩስያ ንኢዱ ዩክሬን ብወገና እቲ ኩናት ኣብታ ከተማን ከባቢያን ይቕፅል ከም ዘሎ ብምግላጽ ነዚ ናይ ሩስያ ጥርዓን ውድቂ ጌራቶላ። ብተወሳኺ ፑቲን ወታደራት ሩስያ ኣብ ልዕሊ ዩክሬን ዘካይድዎ ዘለው ሰፊሕ ናይ ሚሳኤልን ድሮንን መጥቃዕቲ ክቕፅሉ ኣዚዙ። እቲ መጥቃዕትታት ንወታደራዊ ትሕቲ ቅርጽታት ንምዕናው ዝዓለመ ምዃኑ እውን ገሊጹ። እዚ ዘረባ ዝተሰምዐ ሩስያ ኣብ ኬብን ካልኦት ከባብታትን ዩክሬን ካልእ ሰፊሕ ናይ ኣየር መጥቃዕቲ ድሕሪ ምስንዛር እዩ። ኣብ ገማግም ቄሕ ባሕሪ የመን ሓንቲ ናይ ጽዕነት መርከብ ብዘይተፈለጡ ዕጡቃት መጥቃዕቲ ይፍጸም ከም ዘሎ ስርሒታት ንግዲ ባሕሪ ዓባይ ብሪጣንያ ኣፍሊጡ። ኤምቲኦ ዓባይ ብሪጣንያ ካብታ ካብ ወደባዊት ከተማ ሆዴይዳ የመን ንደቡባዊ ምዕራብ 56 ኪሎ ሜትር ርሒቓ ትርከብ መርከብ ናይ ጭንቀት ጻውዒት ከም ዝበጽሖ ገሊጹ። ሰመዝ ነቲ ፍጻመ ይምርምሩ ከም ዘለዉ ዝገለጸ እቲ ትካል ኣብቲ ከባቢ ዝርከባ መራኸብ ጥንቃቐ ክገብራን ዝኾነ ጥርጡር ንጥፈታት ክሕብራን ኣተሓሳሲቡ።
ኤርትራ ንወደባት ባፅዕን ዓሰብና ጻናይ ንግዲ ዞባታት ንምግባር ዓብይ ትልምን ትጽቢትን ከም ዘለዋ ይፍለጥ። ይኹን እምበር እዚ ትልሚ እዚ ምስ ረብሓታት እስራኤልን ሕቡራት ኢማራት ዓረብን ዝጋጮ ብምዃኑ እዘን ሃገራት ነቲ ውጥን ንምዕንቃፍ ይሰርሓ ከም ዘለዋ ይግለጽ። ብፍላይ ዱባይ እቲ ኣብ ሰብ ሰራሕ ደሴታት ዝተመስረተ ናይ ንግዲ ማእከላታ ብወደባት ኤርትራ ከይትካእ ስጋኣት ስለ ዘለዋ ምስ መንግስቲ ኢትዮጵያ ብምሽራኽ ብቢልዮናት ዝቁጸር ዶላር ወፍሪ ብምግባር ንወደብ ሳፋጃ ናይ ግብፂ ከም ኣማራፂ ንምጥቃም ትሰርሕ ከም ዘላ ይንገር። ብተወሳኺ ኣብቲ ዞባ ዘሎ ጂኦፖለቲካዊ ቅልውላው ብፍላይ ድማ እቲ ኣብ መንጎ ኢራንን ስዑድ ዓረብን ዘሎ ምስሕሓብ ኣብቲ ከባቢን ዘለዋ ናይ ንግዲ ማእከላት ስጋኣት ኮይኑ ይርከብ። እዚ ኩሉ ፀቕጥታት እኳ እንተሃለወ ኤርትራ ግና ናይ ተስፋ ሃገር ምዃና ብዙሓት ይኣምንሉ። እዚ ከምዚ ኢሉ እንከሎ ድማ ኣብዚ ሕጂ እዋን ብመሰረት ኤሪ ፕረስ ሒዝዎ ወፂኡ ዘሎ ዜና ሓይሊ ባሕሪ ኤርትራ መርከብ ኢማራት ሒዙ ከም ዘሎ ገሊጹ ኣሎ። እቲ ሓበሬታ ከም ዝገለጾ ኣብዚ ሕጂ እዋን ብዘሎ ናይ ፀጥታ ስጋኣት ዝተፈላለዩ ሃገራት ናብ ማያት ኤርትራ ይኣትዋ ኣብ ዘለዋሉ እዋን እዛ ንብረት ኢማራት ዓረብ ምዃና ዝተነገረላ መርከብ ብዘይ ፈቃድ ሓይሊ ባሕሪ ኤርትራ ናብ ክለማያዊ ኤርትራ ብምእታዋ ከም ዝተተሓዘት እዩ ዝግለጽ ዘሎ። ነዚ ምልክት ድማ ካብ መንግስቲ ኤርትራ ይኹን ካብ መንግስቲ ኢማራት ዝወፀ መረጋገፂ የለን።